ሰላም ሰላም ክቡራትን ክቡራንን፣ ከመይ ጸኒሕኹም? በብዘለኹሞ ሰላምታኹም ብዝሕ ይበለለይ። ናይ ለማዓንቲ ቪድዮ ሒዘ ዝመጻኹ ድማ ብሞባይልና ቪድዮ እንዳረኣና ዘቃልሉልና ሰለስተ መንገድታት። እቲ ቀዳማይ፣ እቲ ቪድዮ እንዳረኣናዮ እንሃለና ከመይ ገይሩ ባዕሉ ከም ዝሓልፍ ንገብሮ፣ ከም ደረቕ ሙዚቃ ባዕሉ ከም ዝሓልፍ ንገብሮ። እቲ ካልኣይ ድማ እቲ ቪድዮ ተመችና እንድሕር ደኣ ኮይኑ ከመይ ጌርና ንሕና ከይነኻእናዮ ባዕሉ ክድገም ይኽእል። እቲ ሳልሳይ ድማ ቪድዮ እንዳረኣና ከመይ ጌርና ብደረቕ መልክዕ ባክግራውንድ ፕለይ ንገብሮ ዝብሉ እዮም። እዚኣቶም ከመይ ጌርና ነስተኻኽሎ ንዝብል ከርእየኩም እየ፣ ሓቢርኩም ንጽንሑ። ሕጂ ብቐጥታ ናብቲ ቪድዮ ክንወስደኩም። እቲ ብቐዳማይ ደረጃ ዝሰራዕኽዎ ቪድዮ እንዳረኣና እንዳሃለና ከመይ ጌርና ባዕሉ ከም ዝሓልፍ ንገብሮ ዝብል እዩ። መጀመርታ ናብቲ ቪድዮ ንርእየሉ ኣፕሊኬሽን ንኣቱ። ሕጂ ንኣብነት ኣነ ብጋላሪ እየ ዝርኢ፣ ናብኣ ክኣቱ እየ ብቐጥታ ማለት እዩ። ናብዚኣ ይኣቱ። ብድሕሪኡ እዛ ቪድዮ እዚኣ ይነኽኣ ማለት እዩ። እታ ክሪኣ ዝደለኹ እዚኣ ይነኽኣ ማለት እዩ። ብድሕሪ እዚ ናብዛ ሰለስተ ንጥብጣብ ይኸይድ፣ ናብዚኣ ካብኣ ሴቲንግ ይነክእ። ሴቲንግ ምስ ነኻእኹ ዛብዚኣ ዝኒኣ ፕለይ ኔክስት፣ ፕለይ ኔክስት ትብል ኒያ ማለት እዩ። ዛብዚኣ እኒሃ ኣውቶ ፕለይ ኔክስት ቪድዮ ትብል ኒያ። እዛ ጽሕፍቲ እዚኣ ኦፍ እንድሕር ደኣ ነይራ ከምዚኣ ጌራ ኦን ንገብራ ማለት እዩ። ኦን ንገብራ እዚኣ። ብድሕሪ እዚ ኦን ምስ ገበርናያ ከምዚኣ ጌርና ናብታ ቪድዮ ንምለስ። ሕጂ ርእይዋ፣ እዛ ቪድዮ እዚኣ ምስ ወደአት ቀጥታ ናብ ካሊእ ክተሳግረኒ እያ። እዙይ እንታይ ይጠቕመና እንድሕር ደኣ ኢልኩም ኮንኩም፣ ኣብ ስራሕ እንድሕር ደኣ ሃሊና ባዕሉ ከይነኻእናዮ ንክሓልፍ ይጠቕመና ማለት እዩ። ሕጂ ተመልከትዋ፣ እዛ ቪድዮ እዚኣ ናብ ካሊእ ሰጊራኒ እያ። ርእይዋ፣ ናዛ እዚኣ እኒኣ ሰጊራኒ እያ ማለት እዩ። ካብኡ ከምኡ እናበለ እዚኣ ምስ ተወደአት ድማ ናብ ካሊእ እናሰገረ ይቕጽል ማለት እዩ። እዚኣ እታ ቀዳመይቲ ደረጃ ትጠቕመና እያ። እቲ ካልኣይ ደረጃ ዝበልኩኹም ድማ ቪድዮ እንዳረኣና ከመይ ገይሩ ባዕሉ ከም ዝድገም ንገብሮ። ሕጂ ንኣብነት ሓደ ቪድዮ ወሊዕና ብድጋሜ ክንሰምዖ እንድሕር ደኣ ደሊና፣ ስብከት ክኸውን ይኽእል፣ ሃይማኖታዊ ክኸውን ይኽእል፣ ትምህርቲ ነገር ክኸውን ይኽእል። ሕጂ ንሱ ብተደጋጋሚ ክንሰምዖ እንድሕር ደኣ ደሊና፣ ንሕና ከይነኻእናዮ ከመይ ገይሩ ክድገም ይኽእል ንዝብል ከርእየኩም እየ ማለት እዩ። ሕጂ እውን ናብ ቪድዮ ንርእየሉ ንኣቱ ማለት እዩ። ንኣብነት ኣነ ብጋላሪ ቪድዮ ከርእየኩም እየ። ኣብዚኣ ኣቱ ማለት እዩ። ሕጂ እዛ ናይ ዓንተዊ ቪድዮ ብድጋሚ እያ። እዛ ቪድዮ እዚኣ ኣብዛ ሰለስተ ንጥብጣብ ነኽየ ሴቲንግ ዝብል ይነኽኣ ማለት እዩ። ብድሕሪ እዚ ኣብዛ ኣውቶ ሪፒት ቪድዮስ ትብል እኒኣ ማለት እዩ። እዚኣ ማለት እዩ። እዛ ኣብዚኣ እኒኣ ኦን ንገብራ። ኦን ንገብራ። ብድሕሪኡ ብድጋሜ እታ ቪድዮ እናተደጋገመት ከም ትስምዐና ትኸውን ማለት እዩ። ሕጂ ንኣብነት ኣነ ኦን ክገብራ እየ። እዚኣ ከምዚኣ ገይረ ኦን ክገብራ እየ። ሕጂ ናብቲ ቪድዮ ክምለስ እየ። ርእይዋ፣ ተመሊሳ ባዕላ ማለት እዩ። 12 ሰከንድ እያ እኒኣ። እንደገና ንሳ ምስ ወደአት ብድጋሜ ናብኡ ትምለስ። እዚ እውን ከይድና ንቲ ቪድዮ ከይንነኽኦ ይገብረና ማለት እዩ። ስለዚ ርእይዋ፣ እንደገና በቃ እናተመለሰት ብተደጋጋሚ ክንሰምዖ ንኽእል ማለት እዩ። ባዕሉ እንዳተመለሰ እንዳተመለሰ ንሕና ድማ ክንሰምዖ ንኽእል ማለት እዩ፣ ብዘይ ምንም ጻዕሪ። በተለይ ኣብ ስራሕ ኮይንና ቪድዮ እናተደጋገመ ክንሰምዖ እንድሕር ደኣ ደሊና ማለት እዩ። እቲ ብሳልሳይ ደረጃ ዝበልኩኹም ድማ ሕጂ እውን ቪድዮ እንዳረኣና ከመይ ጌርና ብደረቕ ከም ዝኸውን ንገብሮ። ሕጂ ንኣብነት እቲ ቪድዮ እንዳረኣና ካሊእ ስራሕ ኣብ ሞባይልና ክንሰርሕ እንድሕር ደኣ ደሊና ከመይ ጌርና ነስተኻኽሎ ዝብል እዩ እቲ ሳልሳይ ደረጃ ዝበልኩኹም ማለት እዩ። ሕጂ እውን ናብ ቪድዮ ንርእየሉ ኣፕሊኬሽን ንኣቱ። ንኣብነት ከም ናይ ዓንቶ ኣብ ጋላሪ ይኣቱ ኣለኹ ማለት እዩ። ሕጂ እዛ ቪድዮ እዚኣ ከምዚኣ ገይረ ክነኽኣ እየ። ከምዚኣ ገይረ ምስ ነኻእኽዋ፣ ሕጂ እዛ ቪድዮ እዚኣ እንድሕር ደኣ ስኢለ ወፅየ ኮይነ ከምዚኣ ገይረ ትጠፍእ እያ ማለት እዩ። ርእይዋ፣ እንድሕር ደኣ ስኢለ ወፅየ፣ ብቲኣ እንድሕር ደኣ ኣስተኻኺለያ ግን ኣይትጠፍእን ማለት እዩ። ሕጂ ነስተኻኽላ። ኣብዚኣ ከይድና ኣብዚኣ ንነክእ፣ ኣብታ ናይ ዓንቶ ሰለስተ ንጥብጣብ ማለት እዩ። ካብኡ ብድሕሪኡ ኣብዛ ባክግራውንድ ፕለይ ትብል እኒኣ ማለት እዩ። ኣብዚኣ፣ ኣብዛ ባክግራውንድ ፕለይ፣ ኣብዛ ባክግራውንድ ፕለይ ትብል ኦን ንገብራ፣ ከምታ ናይ ዓንቶ ማለት እዩ። ከምዚኣ ጌርና ኦን ንገብራ። ሕጂ ርእይዋ ኢኹም። እዚኣ እኒኣ። ርእይዋ፣ ወፂአ እንዳሃለኹስ ይሰርሕ ኣሎ ማለት እዩ። ሕጂ ርኢኹማ፣ ወፂአ እንዳሃለኹ ትሰርሕ ነይራ ማለት እዩ። ስለዚ ቪድዮ እንዳረኣና ባዕሉ ንኽሓልፍ፣ ብደረቕ መልክዕ ንኽስምዐና፣ እንዳተደጋገመ ንኽስምዐና ብኸምዚ መልክዕ ጌርና ክነቃልሎ ንኽእል ኢና ማለት እዩ። እዚ ቪድዮ እዚ ተተመቺኩም ሳብስክራይብ ጌርኩም ኣተባብዑኒ። ብኻሊእ ቪድዮ ክሳብ ንራኸብ ጽንሑ ብሰላም፣ ሰሰናዩ ንዓኹም።